አብ ወወልድ መንፈስ ቅዱስ ሓደ አምላክ አሜን። ሰላም አምላክ ይብዛሕልኩም ክብራት ሓወይተይ ከመይ ሰንቢትኩም? አነ እግዚአብሔር ይመስገን ኳ ዓድሞ ፅሑኩም ንቅድስቲ ሰንበተ ቤተ ክርስቲያን ሽልንጋይ ከም ትልምድ ካብ ማሕበርና ቅድስቲ ተዋህዶ እያምናተይ ዝቀርበና ስነ ፅሑፍ ሕፅር ዝበለ ስነ ፅሑፍ ክረክም ለአቦና እየ ዘምርሕ ነይረ። ሻድሻይ ክፋል አነ ነቲ ናይ መወዳእታ ዝጎድኦ እምበር ምክንያት ኩነታት ከቢድ እዩ አቦና በልኹ። ጎይታና ኢየሱስ ክርስቶስ ድማ ከምኡ ንሓጥኣን የፍቅሮም እዩ ይግደሰሎም እዩ። ካሊእ ኣብነት እውን ናይቲ ዝጠፈአቶ በጊዕ ንውሰድ። ነተን 99 በጊዕ ሓዲጉ ነታ ሓንቲ ዝጠፍአት ክደሊ መፂኡ። ምክንያቱ እቲ ቀንዲ ክኮኖ ዝደሊ እቲ ኣብ ሕማቅ ኩነታት ዘሎ ስለ ዝደሊ እዩ። ሰይጣን ሓሳዊ ንሓሶት ኣባ እዩ። ዮሃንስ ምዕራፍ 8 ፈቅዲ 44 ግን ጎይታና በኣኻ ረብሪቡ እዩ እግዚአብሔር ኣምላኽ ንቅዱሳን እዩ ዘፍቅር ንስኻ ግን ገሃንም እዩ ቦታኻ ይብለና። እቲ ብዘይ ኢየሱስ ክርስቶስ ነብሱ ባዕሉ ክኸውን ካብ ሓጢአት ነፃ ክኸውን ዝፍትን ሰብ ምውዳቁ ዘይተርፍ እዩ። ውፅኢት ናይዚ ከዓ እግዚአብሔር ናብ ገሃንም እዩ ዝድርብየና ስለዚ ዝፈርሕ ናብ ፀላኢ ቃል ኣምላኽ ዘይምቕባል ደረጃ እዩ ዘብፅሐና። መባእታና ትምህርቲ ሰንበት ዝምሃር ዝነበረ ወዲ 6 ዓመት ቆልዓ ነበረ። ኩሉ ግዜ ኣብ መንጎ ትምህርቲ ፃወት ይርብሽ ነበረ። ስለ ዝበዝሖ መምህር ክፈራርሖ ኢሉ ኣብ ቤተ ኣምላኽ ዝፃወቱ ቆልዑ እግዚአብሔር ናብ ሓዊ እዩ ዝድርይ ኢሉ ኣጠንቀቆ። እቲ ቆልዓ ናብ ገዝኡ ምስተመለሰ ናብ ከንሸሎ ኣትዩ ስእሊ ናይ ኢየሱስ ክርስቶስ ሒዙ ብሓዊ ኣቃፀሎ። ኣዱኡ ምስ ረአየቶ ብስምባደ እንዳጎየት መፅያ እንታይ ትገብር ኣለካ እታ ቆልዓ በለቶ። ቆልዓ ከዓ ንሱ ቀድሚ ናብ ሓዊ ከእትወና ኣነ ክቃፀሎ ኢሉ ብፍርሓት መለሰላ። ኣዱኡ እዋ እንታይ ኢካ ትብል ዘለካ ኢላ ደጊማ ምስ ሓተተቶ ቆልዓ እሞ ኣብ ቤተ ክርስቲያን ምስ ከድኩ ኣምላኽ ናብ ሓዊ ከእትወካ እዩ ኢሎምኒ። ኣነ ከዓ ቀዲመ እንዲደዮ ከንድዶን ከየንደደኒ ከሎ ኣነ ኢሉ መለሰላ። ኣነ ስካብ ክንድኡ ኣቦና ወልኩ። ኣቦና እወ ዝወደይ ከምቲ መፅሓፍ ቅዱስ ዝብለና ክርስቶስ ምስ ሓጢአትና ከለና ከም ዘፍቅረና ከም ዝቅበለና ተዘይኣሚንና ንጎይታ ክንቅበሎ ክከብደና እዩ። ካብኡ ሓሊፉ እውን ንኣምላኽ ኣብ ምፅላእ ንበፅሕ ልክዕ ከምዞም ህልው ኣምላኽ ዘይኣምኑ ንኸውን ማለት እዩ። ቅዱስ እግጦኖስ ከምዚ ኢሉ ኣምላኽ ኣሎ ኢሉ ዝኣምን ሰብ ኣምላኽ የለን ክብል ዝኽእል ምክንያት ባህጊ እዩ። ገንዘብ፣ ዜና፣ ፆታዊ ስምዒቱ እዩ። ንኣምላኽ ዘይቅበሎ ሰብ ብሱር ሓጢአቱን ባህጉን ኣምላኽ ይፀልኦን እዩ ኢሉ እዩ ዝኣምን። ምስ ሓጢአቱ ከሎ እግዚአብሔር ከም ዘፍቀሮን ዝቅበሎን ተኣምን። ግን እቲ ለውጢ ኣብዚ እዩ ዝጅምር። ኣነ እግዚአብሔር ስለ ዘፍቅረናን ዝቅበለናን ሓጢአት ምግባር ፀገም የብሉን ማለት ድዩ? ኣባህላኩም ኣቦና በልኹ። ኣሜን። 7ይ ክፋል ይቅፅል። ከም ፈቃድ ኣምላኽ ወስብሐት ለእግዚአብሔር።